لعلو تمرارحة بارتي بالصقنا كتما آدما مس تولتي تجراي نبرتي كتما آدما أب أواناوي كنتات هاجر أدهيوم تزاتيوم أفتي زاتز ترخبو تولتي تجراي حوحات زخدو منجتات كم زوجزون إلوون بهري حزب تجراي زيو كل ود مخانو قليصو حزب تجراي لك كم كله إثيوبياوي هلو إن هاجر انتك ألس زتنحن هاجر زفوتو حزب أيو إلهم استفلالي وسنتات حوحات كابو حدات سبات زمن جوانبر حزبي زما أخلا بزي مخانو حزبي نخلعل كم زجابرو قليصو حقنا مخبار سقومتي أبحث صير أوان نخزازم الجام حزب تجراي لعل مخانو حوحاتن حزب تجراين معرزي مخانو زرقاقص إيو إلهم حوحات بسلطان أبز نبرلو أوان أبلع لحزبي بزح قفعنا بزح خمز نبرة تولت تجراي نبرت كتما آدما قليصو تجراوي كم مسلات زلو خللات كم مسلات زلو حزبات كي زارب مساعتهم معرخ يخون معرن دحر كوينو صبوق سلازي يخون نعاتهم نعو قلقلت ناقبرو نعو ناطعانو خي زارب عفو نالقومو بحرن حمشت ناقبرو آسيرمو كي زارب غيرهم نابكم نسري سجرن نابكم نسري صعنون زبط حلو إيو واحد إنجيل نتقرأ هزبس كل زيات أكل مرفق أكل سريح إيو زبللو مخنات يبلين أنا ليبنات نيرو سرقة نيرو سمقتال نيرو بهير سمقيش أو نيرو زي خلنا نتقرأ بعلاوي الناس نيرو يز بهال تغير إيو مسيت يبي حبر السب تاريخ غيرنا إيو لذي هو واحد صرح زنا لذي تاتيو بقدي نعو أبال كونو أنا بتخط المنقد زبز حني إذا نقرأ كذا له أمنا حوحات أبال تزيكم كي نمنتاي شعبي أبل خي بساعته كم تحج خيت عرقة ما كمنا إرتاط ولا دخونه كاف سرح زوج قرلو ما كم سوز ما صهيدتي كونن ديو كم زحمة عينها سل النبرة زي شمي هو بخي إننا نعو تشارت عزرو نعقل فازرو نعقل في شدتو نعاتهم مستيبيرهم هو نعاتهم نخبدهم طعيات تزخونه مجمريم كأدي سابا حديم ما قرياتو نيرو ما يلي مبرات يلي حد نقرات بزح نقر مسرح يكال نيرو سلازي باتقالاي حوحات اي تطقمولو نيرو اي تطقمولو تزحلف 20 عامات بزح سراح مسرح يكال نيرو اي تطقمولو مالي حدث بزي حاصور ينبرن مغنياتو متحاصور كاب بزح صلات نخحلون قسينو دقيسو نخحدر سلازغبرو እዩ ሰራዊት ምክልኻል ንህዝቢ ኢትዮጵያ ሓጹር ምዃኖም እናተፈለጠ ጸላኣይ ንኽኣቱ ሓጹር ምፍራስ ማለት ሓልዮት ሃገር ከም ዘይብሎም ዘመልክት እዩ ኢሎም بمسارة نحنا تمكلك سراوي بهرنا بهرسة أقف نعدي ندمبرنا عدن دمبر نوصا خوص أزمس صلاقي نمكل خال تقاقم سراوي دايمبر نرس زواج سراوي أي تقاقم النيرو جن حواحات جن بزجبرو سيرانا تنقل أرميون مرزام دليو حاسبو زنبره توم حد تجارو كورنيلاتهم حراد وتدرات حبابيلو بجنزبهم يخون وين بخالي نجار يخون وين بتعنام يخون وسيدو أو كل مسألة الرجال تحومبر مكلاكيا زوجان أين ورن يخون يخون زنجاره زيجن صبوا سلا زي كونه أدراجوت صبوا أي جبرن خونه جن نتتجراه هزوخ عني صحين خبر كله من أرمات هات المات نبرهن كخوص سلا حسب فتاري حاسب الفتاري زياتهم كسازي أمس أمو نفته الزنا هزي سلام النخون خيرهم بر أدراجوتهم لكع يكونن صبوا يكونن زجبروا إيه سبعة ونتيهم غيرهم زولع زستي مساعتهم خندي عمز توالد إسرع عمز تقمته بالمعات بصحيح يكونه بعسيد يكونه ما نيام نقدر كونه كله تمرتي سريحو نتمهارو خداونتين دفترن ناقص النهابر زيرو يجبوا نيرو أي يجبوا نيرو جن نساتهم جن تنكولينياتات سلاز خونو المهم نخرج مسلسل حسبوا زي حسبهم نيرهم جن زي أيبك إتساح علومن هذي صبوا خونن كسكاسة إذن هي ولا أنا نقريتها اللي بعد مكرجة حما تسمعني فنجاري تسريحه كان يزملوا درجتي تفصيمه ناتاتم بحريم قدم جميرو تاب قدم جميرو ناي تግራይ ቆላ ሁዱ قتل يوم نيرم ما يبزنم داتو زفلحز تقولوا طرای اب زر قلع داتو تم وጣታት تم ቤተሰብና እንዳወሰደ በረኻ ናይ ከለ ሰላይኻ ናይ ደርግ ሰላይኻ ናይ እንዳወረቀት ኢሎም ዘወዱ
ቀደም ምቅታል ዝለመዱ ሰባት ስለዝኾነ ዝሕይ ዝፈጸሙ ተግባሮም ናይ መጀመሪያኦም ዝለመድዎ ተግባር ስለዝኾነ ግን ዝሕፍር ብጣዕሚ ብዓለም ዝሕፍር ተግባር እዮም ፈጺሞም መከላከያ እዚ ዘብፅሖ ጥቕዓት ብጣዕሚ ዘሕዝን እዩ ውላድና እዮም ኣሕዋትና እዮም እዚ ዝገበረ ተወሰነ ጥቕመኛ ኢለክኮ እዚ ናይ ትግራይ ህዝቢ ኣይውክልን ናይ ማንም ኢትዮጵያ ብሄር ብሄረሰባት ኣይውክልን እዚ ኣነ እንድዒ ኣነ ከምንታይ ከም ተፈጥሮ ኣነ ብጣዕሚ እውነቴን ነው ሃይማኖት ዘለዎ ዓዲ ንምዃኖም ሃይማኖት ኣለዎም ዶ ብሓደ ዝበልዕ ህዝቢ ሰብኣይ ንዓይ ምቕታል ማለት እኮ እዩ ወይ ሓወይ ንዓይ ምቕታል ማለት እዩ በቃ እዚ ማለት እዩ እና ብስሩ ዓይን ድግፎን ዝውገዝ እዩ ካልእ ተሪፉ ብቐበሌ ደረጃ እንኳን ሮንድ ኣለዉ ብቐጠናታትና ናይ ሮንድ ንኸፍሎም ኣነ ደቂሰ ዝሓድር ዘለኹ ቶም ቀጠና ግን ክዘውሩ እዮም ዝሓድሩ ቶም ተዓጣጣት ክዘውሩ እዮም ዝሓድሩ ግደፍዮና ናይ ድንበር ማለት እዩ ናይ ድንበርማ ብሃገር ደረጃ ንሕና እንዲያውም በአባይ ግድብ ዙርያ እውነቴን ነው ቦንድ ገዚእና መንግስት ሰራሕተኛ መዋጮ እናዋፃእና በቃ እንተ አሽሙ እናበልና ተስፋና ዝነበረ እንኳን ግብጽ በቴሌቪዥን ክንሰምዕ ግብጽ ከምዚሉ ሱዳን ከምዚሉ ክንሰምዕ ሆለና ንሕና እንዲያውም ንሳቶም ናይ ውጪ ኢና ንፈርህ ነርና እምበር ንሕና ካብዚ ተላዒሎም እሕዋቶም ተላዒሎም ውላዶም ከምዚ ገብሩ እዮም ኢልና ብፍስሩ አስተንቲና ሓሲብና እዮም ንፈልጥ ከማንም ኢትዮጵያዊ ማለት በሰሜን እዝ ማለት ናይ ዓዲ ሓጹር ናይ ህዝቢ ወገን ከም ትንፈልጦ ለሓለፈ 20 ገለን ዓመት ሰሜን እዝ ማለት ለኢትዮጵያ ብሎም በተለይም ለትግራይ ሓጽር ኮይኑ ዝነበረ ክፈርስ ከሎ ውሽጥና ብጣዕሚ ደም ብጣዕሚ ይሕሙና ተከለ ይኮነን ብጣዕሚ ኢና ነውግዞ ማለት ፖለቲካሊ ዩኒት ከም ዘሎ ኮይኑ ካልእ ነገር ከም ዘሎ ኮይኑ እሱ ካብ ብድርድር ክፍታሕ ይግባእ ነይሩ ብውይይት ክፍታሕ ይግባእ ነይሩ ብጣዕሚ ፍጹም ስሕተት በተለይም በመከላከያ ሰራዊት ዝተገበረ ነገር ፍጹም ተቀባይነት ይውሉ ንሕና ኣይንግፎን ብጣዕሚ ኢና ንቃወሞ መንግስት ፌደራል ሕወሓት ብዙሕ ጥፋት እናጥፈአ ብትዕግስቲ ምሕላፉ ዝነኣድ ምዃኑን ኣብ ልዕሊ ምክልኻል ሰራዊት ሰሜን ዘብፅሑ ጥቕዓት ስዒቡ ድማ ሕጊ ናይ ምኽባር ዝወሰዶ ስጉምቲ ትክክለኛ ምዃኑ ገሊጾም ዶክተር አብይ ጠቅላይ ሚኒስትራችን እውነት ብጣዕሚ ዝድነቕ እዩ ንምንታይ መሲልኩይ ስራሓቶም ይፈልጥ እዩ ስራሓቶም ስለ ዝፈልጥ ምናልባት ድኾን ይምለሱ ድኾን ይዕርዩ ድኾን እናበለ ግዜ ሂቦም እዩ ግዜ ሂቦም ከሎ ግን እውነት ብቤንሻንጉል ጉሙዝ ንሕና ብቴሌቪዥን ሪኦ ኢና ከድና ተዘይረኣና እውነት ኢትዮጵያዊ እዩ ከየትም ኣይመፁን ዝውድኡ በምሓራ ክልልም ኮነ ብኻልእ ኣከባቢ ብጣዕሚ ይሕመና ነይሩ እዩ ክሳዕሎም ብጣዕሚ ናይ መጨረሻ ትዕግስቲ ሕጂ ከዓ ባዕላቶም ብዝገበርዎ በቃ ታዲያ ኣነ ንስኽ እንዳወዓክኒ ስኢለ ሪአክኒ ወዓክ እየ መሊሰ በቃ እዚ እዩ ኣነ በዚ እየ ዝገልፆ ናይ እግዚአብሔር ቃል ዝፍጽም መንግስቲ እዩ ያው ብዙሕ ግዜ ንትግራይ ህዝቢ ምኽሪ ሂብዎ እዩ ተሓሚምዎም እዩ ብዙሕ ግዜ ኢልኩም ሃቡ ጦርነት ተይተቅድሚ ምጅማሮም ብጣዕሚ ትዕግስቲ ይገብረሎም ነይሩ ይልምኖም ነይሩ ዕርቂ ንግበር ነይሩ ዕርቂ ነፂቆሞ ኸይዶም እዮም ጦርነት ምስ ተጀመረም ደሞ ሓሳብኩም ቀይርኩም ኢልኩም ሃቡን ምስ ህዝብኩም ንበሩ ዝብል ሂብዎም ነይሩ ዝዕድል እዚ ግን ነፂጎም ናብ ጦርነት እቶም ደቂ ትግራይ ቆልዑ ትግራይ ወዲኦም ኣሎ ተዝባርሰብ ናብ ጥሜት ናብ ስቃይ ናብ ስደት እትዮም ኣለው ማለት እዩ መሰረቱማ ብልጽግና ፓርቲ በእውነቱ መከላከያ የኢትዮጵያ መንግስት ብጣዕሚ ሓደ ዲሞክራሲያዊነቱ ዘረጋግጽ ነዛ ኢትዮጵያ ንኽትምዕብል ንትግራይ ከዓኒ ንኽትምዕብል ኣብ ዘይኮነ ውግእ ኸይነኣቱ ህዝቢ ኸይጉዳእ ህዝቢ ኸይቆስል ህዝቢ ኸይሓምም መሰረተ ልማት ከይጠፍእ ብዙሕ ኣስተሓሚሙ እዩ መንግስቲ ጽቡቕ ገይሩ እዚ ኩሉ ምርጫ ክካየድ ተሎ ደሓን ይኸይዱ እስኪ ኣበይ ከም ዝበፅሑ እዮም ደሓን እዚ ኩሉ ክግበር ተሎ እሺ እስኪ ግደፍዎም እስኪ ኣበይ ከይበፅሑ እዮም እናበለ ትምህርቲ እናሃበ ማስጠንቀቂያ እናሃበ ፀኒሑ መጨረሻ ግን ያው ኣብቲ መጨረሻ ምትኾነ ንሱ በይዛኻትኩም እንዶ እናበለ ንብዋ ጳጳስ እንተይ ቀረ ኣባ ገዳ እንተይ ቀረ ሓደ ስንቄ ዝበሃላ እንተይ ቀረ ንመቐለ ሊኢኹ እንዲ ግዲ ንሕና ሰላም ኢና ዘለና ኺዱ ናብቲ
ተንኮል ዘለዎ ዓዲ ኺዱ እምበር ንሕና ተንኮል የብልና ኢሎም መልሲ ዝሃብዎና እዚ ኣድራጎቶም እዚ ፅቡቕ ስለ ዘይኮነ መንግስቲ ዝኩሉ ተሓጊሱ ክኢሉ ያው ፅቡቕ ተሓጊሱ ስለ ዝገበረ ያው ሂዙ እውን ብዓኣቶም ዘምፅዎ ተም በዓልቶም ዝጀመርዋ ጉዳይ ያው ናብ በዓልቶም ተመሊሳ መፅያ ንኢትዮጵያ ህዝቢ ሰላም ንትግራይ ህዝቢ ሰላም ንኸምፅእ እና ብእውነቱ መንግስት ብልጽግና ፓርቲ ዝገበሮን ብጣዕሚ ዘመስግንና ብጣዕሚ ደስ ዝብል ጉዳይ ዲሞክራሲያዊ ዝኾነ ኣካይዲ ዝኸይድ ነበረ ሕወሓት ኣብ ስልጣን ኣብ ዝነበረሉ እዋን ምክፍፋል ብሄር ብሄረሰባትን ህዝብታትን እናፈጠረ ምጽንሑን ሓዚ ግን እቲ ምክፍፋል ከም ዝቐር ገሊጾም ሕወሓት ተጠፊኡ ምክፍፋል ክጠፍኡ ምክንያቱ እቲ ምክፍፋል ኣብ ኢትዮጵያ ዝፈጠረ ሕወሓት እዩ ሕወሓት ትግራዋይ ኣምሓራይ ኦሮሞታይ ሶማሌታይ እንዳበለ ዓፋር እንዳበለ ዝፈላለየና ዝነበረ ዕድሚኡ ንምንዋሕ ትግራይን ካብ ካልኦት ብሄረሰብ ንምንጻል እቲ ሕጂ መፅኡ ዘሎ ጽልኣት ዝፈጠሮ ሕወሓት ዝፈጠሮ ጉዳይ እዩ ብዙ ውግእ ብዙ ልምዓት ብዙ ማይ ከይፀም በዚ ከይጠምና ዝገብሩ ዘሎ ኣድራጎት ብጣዕሚ ፅቡቕ ስለ ዝኾነ ንትግራይ ምንም ሂዚ ፅቡቕ ዝኾነ ውፅኢት ከም ዝመፀላ ኣነ ዝኣምንና ያው ኣብቲ ሓድነት ከዓ ሂዚ ከዓ ሎሚ ያው ብልጽግና ማለት ሓንቲ ኢትዮጵያ እያ እታ ብሄር ከም ዘላ ኮይና ተኸቢራ ግን ሓንቲ ኢትዮጵያ ኮይና ኣብዚ ዘለና ዓዲ ኮይና ንልምዓትናን ንእድገትናን ንኽንኸብርን ባህልና ከም ዘሎ ኮይኑ ብኢትዮጵያዊነት ግን ሓንቲ ኢትዮጵያ ኮይና ከም ብልጽግና ፓርቲ ኮይና ዓድና ኢትዮጵያ ጠቕላላ ኢትዮጵያ ካብ ዘለዋ ኋላ ቀርነትና ድኽነት ንኽትላቐቕ ምስ ህዝብና ኮይና ክንሰርሕ ፍቃደኛ ምኳንና እየ ኣነ ዘረጋግፅ እና እዚ ከዓኒ ነዚ መንገዲ ዝፀርግ እየ ዝብል ኣነ ቅድሚ ሕጂ እውን ብኣይ ኣመላኻኽታ ኢለክ የቐድም ክብል እውን ኣነ ብኣርባዕተ ወደይ ኣርባዕተ ደቀይ ኦሮሞ እዩ ምስ ብሄር ብሄረሰባት ተኣታቲና ተዛቢድና ወሊድና ተጓራቢትና ብሓደ ተማሂርና ሕጂ እውን ብሓደ ንሰርሕ ኣለና ምንም እንታሽሙ ይነበረን ግን ንወደፊቱም ዛቤር ይመስገን እዞም ከፋፈልቲ ዝኸፋፍሉ ንጥቕሚ እዩ ሰብ ዝኸፋፍል ድር ቢያብር ኣንበሳ ያስር ይብል ኣምሓራ ሓደ እንድሕር ኮይኖምስ ከጥቁዕኒ እዩ ብምባል እዩ እምበር ዝኸፋፈሎ ንብሄር ብሄረሰባት እዚ ምክፍፋል ኣይውክልን እዩ ብስሩ ኣይንደልየን ኢና ንሕና ንድሕሪ ሕጂ እውን ብልጽግና ብሓደ ገይሩ አንድነት ኢትዮጵያ ከም ዛበ ዝበላ ዶክተር አብይ አሕመድ ክመርሐና ንሕና ድልዋቲና ብዝ ደለየና መልክዕም ንሕና ድልዋቲና በቃ ቅሩባቲና ተወጣት ሁሉ ነቂሑቱ ኢትዮጵያ ህዝቡ ሁሉ ነቂሑ አየለና ዙ ብሄር መፈለላይ ዙ አንድነት ልብት ነገር አየለና ይሉት ነቂሑ በሓደ መንፈስ ተላዒሉ እቲ ነገር ተቂምዎ በሓጽር ግዜ ለውጥ ክመጽ ይኽእል እዩ ነገር ግን እቱ ለሐለፈ ግዜያት ዝነበረ ልዩነት ቶሎ ምራም ተዘይት ቃይል ጉድ ያው ግዜ ይደል ማለት ይመር ምራም ይቀሪ ለውጥ ምምጻይ ይቀር ኣብ ዝተፈላለዩ ከባቢታት ኢትዮጵያ ዝነብሩ ተወለድቲ ትግራይ ጽዕንቶ ይበጽሖም ኣሎ ዝብል ሓበሬታ ጌጋ ሓበሬታ ምዃኑ እውን ገሊጾም በጣም ትክክል ኣይኮነን ምክንያቱም ናብ 35 ያው 50 ዓመት 40 ዓመት ናብዚ ዘለና ወሊድና ኸቢድና ከከም ዓቕምና ስንሰርሕ ኣነ ሂዘብዚ ናይ መንግስት ሰራሕተኛ እየ 35 ዓመት ናይ መንግስት ሰራሕተኛ እየ እዚ ኣነ ኣብ ኦሮሚያ ክልል ናይ መንግስት ሰራሕተኛ ገብረ እግዚአብሔር ኪዳነ እየ ናይ መንግስት ሰራሕተኛ እየ ማንኛውም ትግራዋይ ከዓ ኣብዚ ዘሎ ትግራዋይ ወሊዱ ኸቢዱ ሆቴል ዝኸፈተ መኪና ዘለዎ ኩሉ ዘሎ ትግራዋይ ሓንቲት ኣብ ኦሮሚያ ክልል ሓንቲ ተጽዕኖ የለን ግን ዝተወሰኑ ሰባት ዝተወሰኑ ተጋሩ እቲ ምርጫ ምስተኻየደና እንደገና ደግሞ ክንግንጸልና ምስተባህለ ንብረትና ከጥፍኡ ወይም ንብረትና ክዘርፉና እዮም ንብረትና ንዓናውን ከኣስሙና የለም ፈሪሖም ብበዓልቶም ፍቃድ ገዝኦምን ንብረቶም ሸይጦም መቐለ ዝኣተው ደኣ ኣለው ተጋሩ እምበረይ ኣብዚኣ ሓደ ሰብ ከምዚኣ ግበሩ ንዓ ከምዚኣ ግበር ንስኻ ከምዚኢኻ ዝበሃል ተፅዕኖን ንብረት ምዝራፍን እስር ቤት ምእታውን ሓንቲ ነገር ተፅዕኖ የለን ኣባና ለዚ እዚ ዝበሃል ዘሎ ኣሉባልታ እዩ በቃ ናይ ሓሰት ወሬ
ናይ ኣልባልታ ወሬ ህዝብን ንምድንጋር ኣብ ዘለና ተጋሩ ከይንነብር ኣብ ዘሎ ተጋሩ ብሰላም ሰሪሑ ከይበልዕ ዝግበር ተፅዕኖ ዳይ ኣልባልታ እምበረ ምንም ሰላም ኢና ዘለና ንሕና ትግራይ ተወለድቲ ስለ ዝኾንና ኣብዚ ኦሮሚያ ምድር ንነብር ኣለና ከም ማንኛውም ነዋሪ ህዝቢ ብነፃ ንኣቱ ኣለና ብነፃ ንወፅእ ኣለና እቲ ዝበሃል ዘረባ ብዘረባ ንሰምዖ እምበር ብተግባር ኣይረኣናዮን ብነፃ ኢና ብሰላም ብክብሪ ኢና ንነብር ዘለና ኣብዛ ኣዳማ ዘለኽዋ ግን ኣነ ዝረኣኽዎ ነገር የብለይን ይኸው ማእኸል ይሰርሕ ኣለኹ እንዴ ክልል እዩ ብኦሮምኛ ኣይኮነ እንድዩ ኮይነ ግን ትግረውተቱ ኮይነ ምስኣቶም ጠረጴዛና ወንበር ሒዘ 30 ዓመት የለክኮ ኣብ ተፈላለየ ናይ መዘጋጃ ሰራሕተኛ እየ ናይ መዘጋጃ ስራሕ ናብ ቀበሌታት ስለ ዝወረደ ኣብ ሓደ ቀበሌ ምደብ ኣብ ሓደ ቀበሌ ምደብ ምስኣቶም እንዳተወዳደርኩ ብእድገት እውነት ምንም ነገር ኣነ ዝረኣኽዎ ነገር የለን ፅዕንቶ ኣብ ተጋሩ ዝበፅሐ ዝረኣኽዎ ነገር የለን ዝሰማዕኽዎ ነገር የለን ጊዜያዊ ምምሕዳር ኣብ ትግራይ ከም ዝተጣየሸ ይፍለጥ እዩ እዚ ጊዜያዊ ምምሕዳር ክኸዶም ዝግብኦም ከይድታት ነበርቲ ከተማ ኣዳማ ከም ዝኽብሉ ገሊፆም ህወሓት ንህዝቢ ዘይቆመ ንተጋሩ ቀሪዩ ንተኸልል ዘይቆመ ምዃኑን ስለነረጋግፅ ዘለና ሕዚ እዚ ዘሎ መንግስቲ ንትግራይ ህዝቢ ተፀዋ ማይ ፀሚእዎ መብራህቲ ዘይብሉ ቴሌፎን ዘይብሉ ብኢኮኖሚ ችግር ዘለዎ ስለ ዝኾነ ናብ ልምዓትን ናብ እድገትን ንክገብርና ምስቶም ዘለው ካልኦት ክልላት ማሕበራውን ኢኮኖሚን ተፋቂሩ ንክነብርና ሓድሽ ምምሕዳር ገይሩ ናይቲ ህዝቢ ችግር ፈቲሑ እቲ ህዝቢ ታዝነበራ ተፅዕኖን ታዝነበራ ፍርሓትን ወፂኡ ኢትዮጵያዊ ኮይኑ ንክነብር ዝምምሕዳር ጠንኪሩ ክሰርሕ እየ ዝብል ኣለበለዛ ንድሕር ከምኣ ኮይና ሒዙ ናብ ዝነበረታ እንድሕር ከይዳ እቲ ትግራዋይ ከም ዘሎ ትግራዋይ ኣይድሙ ካብ ጫና ይሓልፍን ማለት ኢና ነዚ ክልል መንግስቲ ዘሎ ሒዛ ኣነ ዝብሎ ሓደራ ዝብሎ እንታይ እየ ሓደራ ህዝቢ ዝደልዮ እቲ ህዝቢ ዝደልዮ መልካም ምምሕዳር ክመፅእ ኣለዎ ህዝቢ ዝደልዮ እታ ህዝቢ ዝደልያ እንድሕር ተገራ ህዝቢ ባዕሉ ንባዕሉ ነታ ትግራይ ባዕሉ ንባዕሉ ሓላዊኣን ባዕሉ ንባዕሉ ኣልሚዕኣን ባዕሉ ንባዕሉ ሰራሕተኛ ምዃኑ እየ ኣነ ዝኣምን ትግራዋይ ሰነፍ ትግራዋይ የለን ኩሉ ሰራሕተኛ እዩ ስለዚ ትግራይ ብሓፂር ግዜ ውስጥ ከም ትለምዕ ይኣምን እየ እቲ መንግስቲ ከዓ ነቲ ህዝቢ እናሓዘ ከም ድላዩ እቲ ህዝቢ ዘቕርቦ ጥያቄ እናበለ ፌደራል መንግስቲ ከዓ ትኩረት ገይረ ክሰርሕ እየ ትኩረት ገይረ ልምዓታን ናብ ልምዓት ከተኣቱ ከም ካልኦት ክልላት ሓንቲ ንክትከውን እናገበርኩ ዘለኹ ቃል ዝኣተው ስለ ዝኾነ ኣብኡ ዘሎ ክልልም እዚኣ ሒዙ እንድሕር ከይዱ ናይ ትግራዋይ ብሓፂር ግዜ ውስጥ ዘለዎ ጫናን ዘለዎን ፍርሓትን ዘለዎን ክስታይ ገዲፉ ናብ ልምዓት ከም ዝኣቱ እምነተ እዩ ምናልባት ጊዜያዊ ምምሕዳር ካብ ሕወሓት ክፉእ ምግባር ተማሂሩ ምስ ዝቐረያ ብሄር ብሄረሰባት ኢትዮጵያ ሓቢሩ ትግራይ ሕብረተሰብ ክነብር ፃዕሪ ክገብሩ ኣለዎም ማለት እዩ እቲ ናይ ሕወሓት ጁንታ ኣተሓሳስባ ገዲፉ ሰላማዊ ኢትዮጵያዊነት ኣተሓሳስባ ሒዙ ምስ ዝቐረያ ኢትዮጵያ ብሄር ብሄረሰባት ከተሓዋወሰና ሓቢርና ክነብር ብብልፅግና ከምፃልና ንፅበ ማለት እዩ ሕወሓት ሆዳም ንኸብዶም ክብሉ ከፋፈልቲ ኣብዚ ኣዲስ ኣበባ ተቐሚጦም እንኳን ኣይፈልጡናን በቃ ብሽምና ዳ ኣይንግዱ ነይሮም እምበር ተጋሩ እናበሉ እምበር ኣይንተኣሽሙ ኣይውክሉናን ደሞ ፓርቲና ህዝቢ ከዓ ሓደ ይኸውንን ሓደ ይኮነን ፓርቲና ህዝቢ ሓደ ይኮነን እሳቶም ናይ ባዕላቶም ፓርቲ ናይ ባዕላቶም ዓላማ ዘለዎም ፓርቲ እዮም ህዝቢ ግን ህዝቢ ምን ጊዜም ህዝቢ እዩ በቃ ስለዚ ንወደፊቱ ብሓደ ከም ቀደምና ተኣታቲና ሓዳር ገና ነዚ ሕጂ ዘሎ ትውልድ እውን ምዝደለዮ ብሄር ሓዳር ገይሩ ተኣታቲዩ ንኽቕፅል ሓደ ኮይኑ ሓንቲ ኢትዮጵያ ኮይኑ እዩ ድልየትና ኣዙሪት ውስጥ ንየው እንዳኣሽሙ ምባል ብሓድነት ወይ ደሞ ህዝቢ ማእከል ዝገበረ ነገር ምስራሕ ኣለዎ ኢለ እየ ዝኣምን እቶም ተወለድቲ ትግራይ ነበርቲ ከተማ ኣዳማ ንህዝቢ ትግራይ ከምዚ ክብሉ መልእኽቶም ኣመሓላሊፎም ህዝቢ ትግራይ ክሳዕ ሎሚ ተበዲልካ ኢኻ ክሳዕ ሎሚ ዝፀንሐካ መእሰርትን ዝፀንሐካ ግርፋትን ፈሊጥካዮ ኣለኻ ሕዚ ግን ብልፅግና ፓርቲ መፂልካ ኣሎ እና ዘለዎ ጥያቄኻ ብዲሞክራሲያዊ መንገዲ እናኾነ ኣብ ጎኒ መንግስቲ ኮይንካ ነታ ዓዲ ንክተልምዓን ነታ ዓዲ ካብ ዝነበረታ ኋላ ቅርነት ንክተሕድሳን ዘሎ ልምዓትን ዘሎ እድገትን ብሓደ ኮይንኩም ምስ መንግስቲ ኮይንኩም ንክተልምዕዋን
مس منجست خونكم كتلوت وان حدرا يبل لهنا كاب جن منجست كيتفليو منجستي قريتان ترأهليون زيزي قريتا لنا نقولكم بجلس أنا تزاركم ديمقراطية بهون منجد نخد كرونا نخد لوت وان حدرا نبل نحنا ونوزلنا أو قلنا خوينا بحسام كونه بمانيام نجار كونه مساحاتكم كوينا نقول نجار بحر خوينا بسلام نحنا ممكن مسئنا مساحاتكم تمسئهم تي 4 عامت تشقينو أب رئيس خاطة طويل رقيت جزاء كاز نور حوحات نمكلاس مس إثيوبيا حزب تطويلكا تقالو سوملكا حزبها دكها تاب موت تاب سدت تاب وردت تدحنا لك مس إثيوبيا تحابيركا جنتا نمتفا